ኣብዚ ዘመን እዚ ዩቱብ ዘይርኢ ሰብ የለን፣ ዩቱብ ቻናል ዘይብሉ ሰብ ከዓ የለን ማለት እዩ። ኣብዚ ሎማዓንቲ ክንሪኦ ሓሲበ ዘለኹ ዩቱበር ክትኮኑ ድሌት ዘለኩም፣ ከምኡ ድማ ኮይንኩም ዘለኹም ዝተፈላለዩ ነገራት ግን ምፍላጥ ዝሰኣንኩሞ ክትኮኑ ትኽእሉ ኢኹም ማለት እዩ። ናይ ዩቱብ ኣልጎሪዝም እንታይ ይመስል ንዝብል ክንርኢ ኢና ማለት እዩ። ኣልጎሪዝም ክብል ከለኹ ብሕፅር ዝበለ እንታይ እዩ? ንሓደ ነገር ትኸዶ ስቴፕ ባይ ስቴፕ ማለት እዩ። ንኣብነት ብምንታይ ገይረ ክረዳእኩም እየ? ብቡን ገይረ ክረዳእኩም እየ ማለት እዩ። ኣልጎሪዝም እንታይ ማለት እዩ ንድብል ብቡን ገይረ ክረዳእኩም እየ ማለት እዩ። ቡን ትገዝእ፣ ቡን ገዚእኻ ትቆልዎ፣ ድሕሪ ምቁላው ትጎድኦ ማለት እዩ። ጎዲእኻ ተፍልሖ፣ ድሕሪ ምፍላሕ ድማ እንታይ እዩ? ምስታይ ማለት እዩ። ሶ እዚ ናይ ምንታይ ኣልጎሪዝም ድማ? ናይ ቡን ኣልጎሪዝም ማለት እዩ። ናይ ዩቱብ ኣልጎሪዝም ድማ እንታይ ይመስል ንዝብል ሎማዓንቲ ክንሪኦ ኢና ማለት እዩ። ሶ ምሳይ ጽንሑ ማለት እዩ። መጀመርያ ግዜኹም ትርእዩ ዘለኹም ሽመይ ናሆም ይበሃል። ናብ ዩቱብ መሃርን ጠቓምን ክትርእዩ ትመጹ ሰባት እንድሕር ኬንኩም ሳብስክራይብ ጌርኩም ፋሚሊ ናይ ቻናል ኩኑ ማለት እዩ። ሶ ናብ ናይ ሎማዓንቲ መደብ ዩቱብ እንታይ ይመስል ንብል ንእቶ ማለት እዩ። መጀመርያ ኣብ ዩቱብ ዝሓተና ነገር እንዕላልዩ ፋይንድ ዩር ኒች ማለት እዩ። ብዛዕባ እንታይ ክትሰርሑ ከም ትደልዩ ምውሳን እዩ ማለት እዩ። ብዛዕባ ኩሉ ነገር ክዛረቡ ኣይትፈትኑ ማለት እዩ። ከምዚ ክብል ከለኹ ኒች ናትና ምምራፅ ክብል ከለኹ ኣይኖ ነናትና ፖቴንሻል ክህልወና ይኽእል እዩ። ክትምህሩ ትደልዩ ሰባት ክትኮኑ ትኽእሉ ኢኹም። ሶ ኣብ ሰዓት እዚ ግን ብዙሕ ሰብ ትምህርታዊ ነገር ኣይርእን እዩ ክትብሉ ትኽእሉ ኢኹም ማለት እዩ። ኣነ ብናተይ ተመክሮ ክነግረኩም እንድሕር ኮይነ ካብ ዩቱብ ኣይፈላለን እዩ ማለት እዩ። ናትካ ትምህርታዊ እዩ እሞ ናትካ ኣይትምህርታውን ኢሉ ኣይፈላለን እዩ ማለት እዩ። ጀስት ግን እንታይ እዩ ምናልባት ኣብ ንቕሓትን ዘይምንቕሓትን እዩ ናይቲ ሰብ ማለት ናይቲ ተዓዛቢ ምንቃሕን ዘይምንቃሕን እዩ ማለት እዩ። ትምህርታዊ ነገር ዝደሊ ሰብ ኣሎ፣ ዘይትምህርታዊ ነገር ዝደሊ ሰብ ኣሎ ማለት እዩ። ሓደ መዓልቲ ኩሉ ሰብ ብኸምኡ ከይነቅሕ ኣይኮነን ዝሓልፍ ማለት እዩ። ክንደይ ሰብ ከዓ ትምህርታዊ ነገር ዝደልዩ ኣለዉ ማለት እዩ። ምስ ግዜ ትረስት ሚ መብዛሕት ብዙሕ ሰብ ነቂሑ ናብ ሓደ ትምህርታዊ ወይ ቁም ነገር ነገራትን ጥራይ ክመጽእ ማለት እዩ። ሶ እቲ ንሕና ክንመርጾ ደሊና ዘለና ኒች ንመርጽ ወይ ከዓ እቲ ንሕና ክንሰርሖ ንደሊ ዘለና፣ ምክንያቱ ናይ ዩቱብ ጽቡቅ ነገሩ እንታይ እዩ? ሊሚት የብሉን ማለት እዩ። ምናልባት ስጋብ እዛ ዓለም ፍጻመ ክኸውን ይኽእል እዩ ማለት እዩ። ከምዚ እንድሕር ኮይኑ ድማ ንሕና ክንሰርሖ ደሊና ዘለና ነገር እንድሕር ሃልዩ ንዕኡ መሪጽና እቲ ናትና ኒች ከይቀያርና ማለት እዩ። ሶ ንኣብነት ሓደ ሰብ ወዲ ወይ ከዓ ጓል ክኸውን ከሎ ናይ መግቢ ምስራሕ ድሌት ክህልዎ ይኽእል እዩ ማለት ወይ ከዓ ክእለት ክህልዎ ይኽእል እዩ ማለት እዩ። ናይ መግቢ ምስራሕ ግን ነዚ ንባዕሉ ቪድዮ ስኢሉ ፖስት ክብሎ ይኽእል እዩ ማለት እዩ። ኣብ ዝተፈላለየ ሰዓት ድማ ላይቭ እንዳኣተወ መግቢ ከመይ ጌርካ ከተዳሉ ትኽእል ወይ ሕምባሻ ድዩ ገለ ዝተፈላለየ ማለት ፍልይ ዝበለ ነገር ከመይ ጌርካ ከተዳሉ ትኽእል እንዳበለ ክምህር ይኽእል እዩ ማለት እዩ። ኢቭን ንባዕሉ ናብ ሓደ ቢዝነስ ክቐይሮ ይኽእል እዩ ማለት እዩ። ከምዚ ክብል ከለኹ ዝተፈላለዩ ኮርሳት ኣዳልዩ ብኦንላይን ክሸይጥ ይኽእል እዩ ማለት እዩ። እንድሕር ሪኢኹም ሃሊኹም መፅሓፍቲ ዝሸጡ ኣለዉ፣ ኮርሳት ዝሸጡ ኣለዉ ገለ ማለት እዩ። ሶ ንዕኦም ሪኢኹም ተምሃሩ ማለት እዩ። ናትኩም ኒች ምረፁ። ናይ መግቢ ክኸውን ይኽእል እዩ ወይ ናይ ትራቨል ክኸውን ይኽእል እዩ፣ ናይ ኮሜዲ ክኸውን ይኽእል እዩ፣ ናይ ዝኾነ ማለት እዩ። ጀስት ናትኩም ክእለት ዘለኩም ጥራይ ከተዳልዎ ፈትኑ ማለት እዩ። ንኣብነት ኮሜድያን እንድሕር ኬንኩም፣ ኣስሓቕቲ እንድሕር ኬንኩም ንዑ ኣማዕብል ኣቢልኩም ጀምሮ ማለት እዩ። ብዝተፈላለየ ነገራት ማለት እዩ ጀሚርኩም ክሰርሕዎ ትኽእሉ ኢኹም ማለት እዩ። ጽቡቅ ነገሩ ናይ ዩቱብ እንታይ ኣይፈላልን እዩ ማለት እዩ። እዚ ክስቶ እዩ፣ እዚ ወዲ ክስቶ እዩ፣ እዚ ካብዚ መፂኡ እንዳበለ ኣይፈላለን እዩ ማለት እዩ። ካልኣይ ድማ ኳሊቲ ኦቨር ኳንቲቲ ማለት እዩ። ካብ ብዝሒ ጽቡቕን ምሩጽን ምምራጽ ማለት እዩ። ከምዚ ክብል ከለኹ እንታይ ማለት እዩ? እንድሕር ሪኢኹሞ ኮይንኩም ገለገለ ሰባት ኣብ መዓልቲ ክልተ ቪድዮ ሰለስተ ቪድዮ ፖስት ዝብሉ ክኾኑ ይኽእሉ እዮም፣ ወይ ኣብ ሰሙን ሸውዓተ መዓልቲ ፖስት ክብሉ ይኽእሉ እዮም ማለት እዩ። ሶ ኣብዚ ክንርድኦ ዘለና ናትና ግን እንታይ እዩ? ኣነ ንባዕሉ ምስ ግዜ ዝርዳእ ዘሎ ነገር እንድሕር ሃልዩ ካብ ኩሉ መዓልቲ ፖስት ምባል ጽፉፍን ጽቡቕን ፖስት ምባል ማለት እዩ። ጽፉፍን ብሉጽን ከመይ እዩ ንብል ድማ ንኣብነት ብእንስእሎ ካሜራ ክኸውን ይኽእል እዩ ወይ ድምፂ ክኸውን ይኽእል እዩ፣ ላይት ክኸውን ይኽእል እዩ። ኣብዚ ነገር ኣብዚ ጽቡቅ ጌርና ማለት እዩ፣ ወይ ኣብ ኮንተንት ክኸውን ይኽእል እዩ ማለት እዩ። ክንስእል ዲና ወይ ከዓ ቪድዮ ክነዳሉ ከለና ድምፂ ዝስማዕ ክኸውን ኣለዎ። እቲ ዝረአ ቪድዮ ድማ ጽቡቅ ቪድዮ ክኸውን ኣለዎ ማለት እዩ። ከምኡ ድማ ኣብ ላይት ኣጠቃቅማና ብጽፍፍ ዝበለ ብዘለና ኣብ ኢድና ማለት እዩ፣ ከምዚ ገፋሕፋሕ ክንብል ዘይኮነ ብዝተኻእለና መጠን ክነዳልዎ ኣለና ማለት እዩ። ኣብ ሰሙን ሓንቲ ቪድዮ ክኾን ይኽእል እዩ፣ ክልተ ቪድዮ ክኾን ይኽእል እዩ። ከምዚ ክብል ከለኹ ግን ንኣብነት ካሜራ ምግዛእ የድልየናን እዩ። ንኣብነት ኣብ ሰዓት እዚ ስማርትፎን ኣለና፣ ሞባይልና ጌርና ቪድዮ ክንሰርሕ ንኽእል ኢና ማለት እዩ። ምክንያቱ ነቲ ናትና ኦዲየንስ እቲ ንሰርሖ ቪድዮ ንጽር ዝበለ ክኸውን ኣለዎ ማለት እዩ። ንኣብነት ኣብ ድምፂ ድማ እንድሕር ሪኢኹም ኦዲየንስ ናትና ምናልባት ድምፂ ዘይስማዕ እንድሕር ኮይኑ ወይ እቲ ኣብቲ ንሕና ንሰርሖ ዘለና ነመሓልፎ ዘለና መልእኽቲ ረባሺ ድምፂ እንድሕር ሃልይዎ ንዑ ክጸልእዎ ስለ ዝኽእሉ ምናልባት ምስ ግዜ ከይነሰልችዎም ሶ ፎከስ ጌርና ንሰርሕ ማለት እዩ። ብጽፍፍ ዝበለ ብዘለና ኣብ ኢድና ንእሽተይ ማይክሮፎን ክኾን ይኽእል እዩ ወይ ዓብዪ ማይክሮፎን ክኾን ይኽእል እዩ ጌርና ነዳልዎ ማለት እዩ። ሳልሳይ ድማ ኣብ ላይት ማለት እዩ። ግድን ላይት ምግዛእ የድልየናን እዩ። ሪንግ ላይት ወይ ዝተፈላለዩ ላይታት ገዚእና ምስራሕ ኣየድልየናን እዩ ማለት እዩ። ኣብ ግዜ ቀትሪ ክኸውን ከሎ ኣብ ጥቓ ፌንስትራ ድና ወይ ከዓ ሞስኮት ቀሪብና ብኡ ዝኣቱ ብርሃን ኣሎ፣ ላይክ ኔቸር ላይት እንድሕር ሃልዩ ከምኡ ኣብ ጥቕኡ ኮይና ክንስእል ወይ ከዓ ክንቀርፅ ንኽእል ኢና ማለት እዩ። ሶ ከምዚኦም ጌርና ነቲ ናትና፣ ነቲ ንሕና ደሊናዮ ዘለና ምምሕልላፍ ንኽእል ኢና ማለት እዩ። ሶ ከምዚ ይመስል እቲ ካልኣይ ማለት እዩ። እቲ ሳልሳይ ድማ ኮንሲስተንት ኢዝ ኪንግ ማለት እዩ። ቀጻልነት ወሳኒ እዩ ማለት እዩ። ከምዚ ክብል ከለኹ ዩቱብ ማለት ከም ቴሌቪዥን እዩ ማለት እዩ። ምኽንያቱ እቶም ናትና ተዓዘብቲ ሎሚ ፖስት ይብል ወይ ከዓ ጽባሕ ፖስት ዘይብል ማለት ይጽበዩ ማለት እዩ። ሶ ናይ ዩቱብ ነገር ከዓ እንታይ፣ እቶም ናትና ኦዲየንስ ይጽበዩና እዮም ማለት እዩ። ምኽንያቱ ካባና ዝረኽብዎ ነገር ስለ ዘሎ ማለት እዩ። ሶ ከምዚ ስለ ዝኾነ እቲ ናትና ኮንሲስተንት ኣብ ግዜኡ ክኾን ኣለዎ ማለት እዩ። ብሓፈሻ ናይ ዩቱብ ኣልጎሪዝም እንታይ ይደሊ ተኢልና፣ ኣብ ደስ ዝበለካ ምዝርጋሕ ወይ ከዓ ኣብ ዝጠዓመካ ምዝርጋሕ ዘይኮነ፣ ኮንሲስተንት ኮይንካ እንድሕር ትዝርግሖ ኮይንካ ይርዳእካ እዩ እሱ ንባዕሉ ማለት እዩ። ምኽንያቱ ድሌትካ እንታይ ምዃኑ ይፈልጦ እዩ ማለት እዩ። ጽቡቕ ነገሩ ናይ ዩቱብ እንታይ እዩ? ዩቱብ ሕጊ ከተማልእ እንድሕር ኣማሊእኻዮን ሃሊኻ፣ እስኻ ድማ ኣብ ዩቱብ እንድሕር ኮንሲስተንት ኮይንካ እንድሕር ፖስት ትብል ሃሊኻ ቪድዮ ይርዳእካ እዩ ማለት እዩ። ምኽንያቱ ድሌትካ እንታይ ምዃኑ፣ ምኽንያቱ ከም ኮንሲስተንት ምዃንካ ስለ ዝፈልጠካ፣ ሶ ናይ ዩቱብ ኣልጎሪዝም ንባዕሉ ይርዳእና እዩ ማለት እዩ። ከምኡ ድማ እቶም ናትና ኦዲየንስ ንባዕሉ ተረዲኦም ክጽበዩና ስለ ዝኽእሉ ማለት እዩ። ነቲ ንዕኦም ክንብል፣ ሪስፔክት ክንብል፣ ሶ ነቲ ስራሕ ኮንሲስተንት ኮይና ክንሕዞ ኣለና ማለት እዩ። እቲ ራብዓይ ድማ ማይ ፋቮራይት ታይትልን ታምፕኔልን ማለት እዩ። ቱ ቢ ኦነስት ኣብዚኤን ብጣዕሚ እየ ጸቒጠ ዝሰርሕ ኣነ ማለት እዩ፣ ከም ሓደ ዩቱበር። ሶ እዚ ታይትልን ታምፕኔል ዝበሃል እንታይ እዩ? እቲ ታምፕኔል ማለት ኣብ ቅድሚት ዝመጽእ ስእሊ፣ ናይ ቅድሚ ቪድዮ ምኽፋትካ ዝመጽእ ስእሊ እዩ። እቲ ታይትል ማለት ድማ እቲ ጽሑፍ ማለት እዩ፣ ኣብ ታሕቲ ዘሎ ጽሑፍ ማለት እዩ። ንኣብነት ናትና እታ ሰሪሕናያ ዘለና ወይ ከዓ ፖስት ኢልናያ ዘለና ቪድዮ ናይ 1 ሚልዮን ወላ ትኹን፣ ዝተፈላለዩ ወላ ሃይ ዝኾነ ኳሊቲ ሃለዋ ወይ ከዓ ጽቡቕ ይኹን ወይ ከዓ መሃሪ ይኹን ቁም ነገረኛ ወላ ይኹን፣ እቲ ኣብ ቅድሚት ንጽሕፎ ታይትልን ታምፕኔልን ማራኺ ወይ ከዓ ጽፉፍን ጽቡቕን እንተዘይኮይኑ፣ it's nothing፣ ወላ ሓንቲ ትርጉም ዝበሃል የብሉን ማለት እዩ። ታይትልን ታምፕኔልን ካብቲ ቀንዲ ናይ ዩቱብ ኣገዳሲ ነገር እዩ ማለት እዩ። እዚ ታምፕኔል እንታይ ይመስል እንድሕር ኢልና፣ ታምፕኔል ማለት ከም ዝበልኩኹም እቲ ኣብ ቅድሚት ቅድሚ ቪድዮ ምኽፋትካ ዝመጽእ ዘሎ ስእሊ ማለት እዩ። ንኣብነት እሱ ከመይ ክኸውን ኣለዎ እንድሕር ኢልና ድማ ነቲ ቪድዮ ናትና ዝመስል፣ ንኣብነት እቲ ቪድዮ ብዛዕባ ፋይናንስ ክኸውን ይኽእል እዩ፣ ብዛዕባ ዝተፈላለዩ ነገራት ክኸውን ይኽእል እዩ ማለት እዩ። ግን ነቲ ቪድዮ ዝመስል ክኸውን ኣለዎ ማለት እዩ። ናይ ሓሶት ዘይኮነ፣ ላይክ ትኽክለኛ ኮይኑ መሳጥን ንሰብ ከዓ ንሰብ ዝምስጥን ትኽክለኛ ማለት እዩ። ኣቀማምጡን ኩሉ ነገሩ ኣሰራርሑን ጽቡቕ ክኾን ኣለዎ ማለት እዩ። ኣብ ዝተፈላለዩ ዩቱበራት ክረኦ ከለኹ ኣብ ናትና ማለት እዩ ናይ ዝተፈላለዩ ማለት ናይ ጸዓዱ ከምኡ ከዓ ናይ ካልእ ሕብረተሰብ ቸክ ይርኢ እየ ማለት እዩ። ታምፕኔል ኣብ ናትና ድማ መጽእ ይርኢ እየ ማለት እዩ። ሳምታይምስ ኣለዉ ገለገለ ዩቱበራት ኣብ ናትና ጽቡቕ ታምፕኔል ዘዳለዉ ማለት እዩ። ናይ ገለገለ እንድሕር ርእዮም ግን ሕብርታት ዝበዝሖ፣ ሓደ ዓይነት ሕብሪ፣ እቲ ጽሑፍ ደዳለዎ ድማ ደብዳበ ድዩ ወላ እንታይ እዩ ኣይርዳእካን እዩ ማለት እዩ። ሶ እቲ ኣብ ቅድሚት ትመጽእ ታምፕኔል እሳ ንባዕላ መሳጢት ክትከውን ኣለዋ ማለት እዩ። ከምኡ ድማ ኣብዛ ታምፕኔል ክንጥቀም ከለና ድማ እቲ ነመሓላልፎ መልእኽቲ ሓቅነት ዘለዎ ብሩህ ከዓ ክኾን ኣለዎ። እቲ ሕብሪ ድማ ብሩህ ክኾን ኣለዎ ማለት እዩ። ጽሕፈቱ ድማ ክበዝሕ የብሉ ማለት እዩ። ንኣብነት ንጹርን ሕጽር ዝበለ ጽሑፍ ክኾን ኣለዎ ማለት እዩ። ታይትል ንጽሕፎ ድማ እንድሕር ኪኑ ንሰብ ኣቴንሽኑ ዝሰርቕ ክኾን ኣለዎ ማለት እዩ። ከምዚ ክብል ከለኹ ናይ ሓሶት ቪድዮ ዘይኮነስ ትኽክለኛ ቪድዮ ኮይኑ ግን ነቲ ሰብ መሳጢ፣ ከምኡ ድማ ሰብ ኣብ ዩቱብ መጺኡ ድፍትሾ ወይ ከዓ ክሪኦ ድኽእል ጽሑፍ ከነቕምጥ ኣለና ማለት እዩ። ሶ ታይትልን ታምፕኔልን ነዚ ይመስል ማለት እዩ። ሳይን ናይ መወዳእታን ድማ engage with your audience ማለት እዩ። እንታይ ማለት እዩ እንድሕር ኢልና እዚ ነገር እዚ ዩቱብ ሓደ መንገዲ ኣይኮነን ማለት እዩ። ዩቱብ ክልተ መንገዲ እዩ። እዚ ክብል ከለኹ ብሶሻል ሚድያ ምስቶም ናትና ኦዲየንስ ዝህቡና ኮመንት ክኸውን ይኽእል እዩ፣ ሕቶታት ክኸውን ይኽእል እዩ፣ ንዕኦም ብኽብሪ ምምላስ ማለት እዩ። ነቶም ናትና ኦዲየንስ፣ ምኽንያቱ ናትና ዩቱብ ወይ ከዓ ናትና ቻነል መን እዩ ዘዕብየልና እንድሕር ኢልና ናትና ኦዲየንስ እዮም ማለት እዩ። ምኽንያቱ ብዘይ ንሶም ክንዓቢ ንኽእል ኢና ወይ ከዓ ክንሰርሕ ስለ ዘይንኽእል ማለት እዩ። ብዙሕ ሰብ እንድሕር ሪኢኹሞ ሳብስክራይብ ግበሩን እንዳበለ ይሓትት እዩ ማለት እዩ። ኣነ ንባዕሉ ቱ ቢ ኦነስት ይሓትት እየ ማለት እዩ። ምኽንያቱ ኣብ ዩቱብ ክሳብ ዝመጻኻ እቲ ኦዲየንስ ስለ ዘድልየካ ማለት እዩ። ሶ ምስቶም ናትና ኦዲየንስ ድማ ኣብ ኮመንት ክኸውን ይኽእል እዩ ወይ ከዓ ኣብ ዝተፈላለየ ብውሽጢ ዝጽሑፉልና ካባና ሓገዝ ዝሓቱ ክኸውን ይኽእል እዩ ማለት እዩ። ንዕኦም መልሲ ምሃብ ማለት እዩ ወይ ምሕጋዝ ማለት እዩ። ምስኦም ዘለና ኮንታክት ድማ ጽቡቕ ክኾን ኣለዎ ማለት እዩ። ምኽንያቱ ንዕኦም ክብሪ ከም ዘለና ምእንቲ ክርድኡ ማለት እዩ። ምኽንያቱ ኣብ ኮመንት ዝጸሓፈና መልሲ ዘይንህብ እንድሕር ኬና ወይ ላይክ ወይ ከዓ ዝተፈላለዩ ዘይንህብ እንድሕር ኬና ወይ ንሕተቶ ሕቶ ዘይንምልስ እንድሕር ኬና ኣብቲ ነመሓላልፎ ዘለና ቪድዮታት ድማ ዘይተረዲእዎም ነቶም ናትና ኦዲየንስ ድማ ብካልኣይ ቪድዮ መጺና ከነብርሃሎም ኣለና ማለት እዩ። ምኽንያቱ ብዘይ ኦዲየንስ ወላ ሓንቲ ክትገብር ስለ ዘይትኽእል ማለት እዩ። ከምኡ ድማ ከም ሳልሳይ ድማ ምምስጋን ክኾን ይኽእል እዩ ማለት እዩ። ኣብ ዝተፈላለዩ ሰዓታት ምስቶም ናትና ኦዲየንስ ምምስጋን ክኾን ይኽእል እዩ፣ ወይ ዝተፈላለዩ ምሃብ ማለት እዩ። ንኣብነት ቻነልና እንድሕር ፅቡቅ ከይዳ ዓብያትና ድያ ገለ ብኡ ንረኽቦ ዘለና ኣታዊ ንባዕሉ ብመልክዕ ሽልማት ዲና ገለ ብመልክዕ ሕቶታት እንዳዳለና ሽልማት ምድላው ማለት እዩ ነቶም ናትና ኦዲየንስ ማለት እዩ። እንታይ ኢለኩም ኣለኹ? ምስቶም ናትና ኮመንት ምምላስ፣ ዝሓተቱና ሕቶታት ምምላስ፣ ምስቶም ናትና ኦዲየንስ ድማ ምምስጋን ማለት እዩ። ሶ እዘን ሓሙሽተ ሒዝና ዩቱብ ክንጅምር ንኽእል ኢና ማለት እዩ። ምክንያቱ ዩቱብ ቅድሚ ሕጂ ምናልባት ገለገለ ሰባት ከምዚ ዝኾነ ሴክሬት ወይ ከዓ ዓብዪ ነገር ኮይኑ ክስምዓኩም ይኽእል እዩ ማለት እዩ። ሶ ግን እንታይ ዘድልየካ? ነዘን ሓሙሽተ ነገራት ምርዳእ እዩ ዘድልየካ ማለት እዩ። ናይ ሎማዓንቲ እዘን ሓሙሽተ ነገራት ከም ዝበልኩኹም፣ ቀዳመይቲ ፍሉይ ዓውዲ ምምራፅ፣ ከምኡ ድማ ካብ ብዙሕ ቪድዮታት ምፅዓን፣ ብሉፅን ፅፉፍን ምፅዓን፣ ሳልሳይ ድማ ቀፃልነት ዘለዎ፣ ራብዓይ ድማ ፅቡቕ ኣርእስቲ ናይ ታምብኔል ምምራፅ፣ ሓምሻይ ድማ ምስ ተዓዘብትኻ ግብረ መልሲ ምሃብ ማለት እዩ። እዘን ሓሙሽተ መንገዲ ጌርና እንተተጠቂምና ዩቱበር ዘይንኾነሉ መንገዲ ኣይክህሉን እዩ ማለት እዩ። ሶ ብዙሓት ሰባት ዝሰርሕዎ ዋይ ንሕና ክንሰርሖ ዘይንኽእል ማለት እዩ። ሶ ወላ ሓንቲ ኣታዊ የብሉን ገለ ትብሉ ሰባት ብዙሓት ሰባት ኣለዉ፣ ቼክ ግበርዎ። እንድሕር ደሊኹም ንባዕሉ ድሕሪ እዛ ቪድዮ እዚኣ ናይ ዓድና ክኸውን ይኽእል እዩ፣ ናይ ፃዓዲ ትፈልጥዎም ዩቱበራት ኣብ ኮመንት ፀሓፉለይ። እዚ ናቶም ኢንካም ከርእየኩም ይኽእል እየ ማለት እዩ። ናቶም ኢንካም ክብል ከለኹ ሓርፋፍ ኢንካም ሓደ ዩቱበር ክንደይ ገንዘብ ይእቱ ንድብል ከርእየኩም ይኽእል እየ ማለት እዩ። ናይ ዝደለኹሞ ፀሓፉለይ። ተደሊኹም ናይ ሚስተር ቢስት ድዩ ወላ ናይ ዝደለኹሞ ማለት እዩ፣ ናይቶም ትፈልጥዎም ኣብ ኮመንት ፀሓፉለይ። እዚ ሰብ እዚ ክንደይ ይእቱ፣ እዚ ዩቱበር እዚ፣ እዚ ቻናል እዚ ክንደይ ይእቱ፣ ናይ ኢንተርቴይንመንት ክኾን ይኽእል እዩ፣ ናይ ፋኒ ቪድዮ ክኾን ይኽእል እዩ፣ ናይ ዝተፈላለዩ ትምህርታውን መሃሪ ቪድዮ ቻናል ክኾን ይኽእል እዩ። ኣብ ኮመንት ፀሓፉለይ፣ ናቶም ኣታዊታቶም ንባዕሉ ከርእየኩም ማለት እዩ። ሶ ናይ ሎማዓንቲ ቪድዮ ነዚ ይመስል ማለት እዩ። ምናልባት መሃሪ ወይ ከዓ ጠቓሚ ኮይንኩም ድሕር ረኺብኩሞ ሳብስክራይብ ጌርኩም ፋሚሊ ናይቲ ቻናል ኩኑ ማለት እዩ። ናይ ሎማዓንቲ ቪድዮ ነዚ ይመስል። ምሳኹም ዝነበርኩ ናሆሚ። See you next video.